ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ዙር ኣልጀርያ ክትሳተፍ ዝቐነየት ሃገራዊት ጋንታ ብሽክለታ ኤርትራ ዓርቢ 20 ለካቲት ኣብ ናይ ሓደ መዓልቲ ውድድር ግራንድ ፕሪክስ ሶናትራክ ተጸሚዳ። ኣብዛ መድረኽ ተቐዳደምቲ 112.5 ኪሎ ሜትር ዝርሕቀት ውድድር እዮም ኣሸፊኖም። ነዛ መድረኽ ድማ ኣርባዕተ ካብ ኣባላት ማዳር ፕሮ ሳይክሊንግ ቲም ኣልጀርያውያን ዓዘዲን ላጋብ፣ ያሲን ሓምዛ፣ ዮሲፍ ራጉግን ሓምዛ ዓማር ንውድድሮም ብ2 ሰዓት 26 ደቂቕን 59 ካልኢት ብምዝዛም ብቕደም ሰዓብ ካብ ቀዳማይ ክሳብ ራብዓይ ተርታ ብምሓዝ ብቕደም ተኸተል 40፣ 30፣ 25፣ 20 ናይ UCI ነጥቢ ወሲዶም። ኣባላት ሃገራዊት ጋንታ ብሽክለታ ኤርትራ ዝሓዝዎ ደረጃ ምስ ንዕዘብ ድማ ዳንኤል ፍጹም ብርሃን ብ2 ደቂቕን 9 ካልኢትን ድሒሩ 10ይ፣ ኑር ኣሕመድ ዓብደልዋሃብ ብ2 ደቂቕን 30 ካልኢትን ድሒሩ መበል 23፣ ናኦድ ብርሃነ ድማ ብ11 ደቂቕን 39 ካልኢትን ድሒሩ መበል 27 ተርታ ሒዙ ሕንጻጽ ረጊጹ። ኣብዛ ውድድር ሄብሮን ብርሃነ፣ ሚልክያስ ማእከልን ውድድሮም ክዛዝሙ ይከኣሉን ናይ ብሽክለታ ጸገም እንተዘይኮይኑ ካብ ዝኾነ ናይ መጉዳእቲ ሓደጋ ነጻ እዮም። ብፍላይ ሚልክያስ ማእከል ምስቶም ቀዳሞት ዕዉታት ኣልጀርያውያን ተቐዳደምቲ ኣጥቂዑ ንምትራፍ ኣብ ዘካየድዎ ቅልስ ክሰምረሎም ኣይከኣለን። ንሚልክያስ ኣብ ሮቶኦም ኮንካ ካብ መጓዓዝ ሓሊፉ ክሳብ መጥቃዕቲ እውን ፈኒሎም እዩ። መሬት ኣልጀርያ ግን ንሚልክያስ ዘሪዎ ብሽክለትኡ ኣባላሽሉ ውድድር ከቋርጽ ተገዲዱ። ኣባላት ሃገራዊት ጋንታ ኤርትራ ካብ ኣልጀርያ ከይወጹ ቀዳም 22 ናብ ናይ መወዳእታ ናይ ሓደ መዓልቲ ውድድር ግራንድ ፕሪክስ ዴ ላ ቪለ ዲ ኣልጀር ክጽመዱ እዮም። እዛ ውድድር ናይ 1.2 መለክዒ ዘለዋ ውድድር ኮይና 82.5 ኪሎ ሜትር ክትሽፍን እያ። ግራንድ ፕሪክስ ዴ ላ ቪላ ኣብ 2022 ቅድሚ ናይ 1.2 መለክዒ ረኪቡ ኣብ ናይ ሓደ መዓልቲ ውድድር ምቅያሩ ኣብ 2018 ናይ 2.2 መለክዒ ሒዙ እዩ ኣብ ትሕቲኡ ኣርባዕተ መድረኻት ሓሊፉ ውድድር ኣካይዱ። ኣብ 2022 ናብ ናይ ሓደ መዓልቲ ውድድር ኣብ ዝቕየር ድማ ሎሚ ዓመት ንራብዓይ ግዜኡ ከካየድ እዩ። ነዚ ውድድር ኣብ ዝሓለፉ ሰለስተ ዓመታት ውድድሩ ሰለስተ ኣልጀርያውያን ተቐዳደምቲ እዮም ተዓዊቶምሉ። ኣብ 2020 ዓዘዲን ላጋብ፣ ኣብ 2023 ዮሴፍ ሬጉጎ፣ ኣብ 2024 ድማ ሓምዛ ዓማር ነዚ ውድድር ብምዕዋት 40 ናይ UCI ነጥቢ ዝረኸቡ ተቐዳደምቲ እዮም። ዝሓለፈ ዓመት ኣብ ዝተኻየደ ተመሳሳሊ ውድድር ኣባል ትረንጋኑ ፖሊጎን ቲም መትከል እዮብ ኣብዛ ውድድር ንሓምዛ ዓማር ስዒቡ ካልኣይ ተርታ ብምሓዝ 30 ናይ UCI ነጥቢ ምውሳዱ ይርስዓን። ዝሓለፈ ዓመት ኣብ ዙር ኣልጀርያ ኣቢሎም ንሃገራዊት ጋንታ ኤርትራ ወኪሎም ኣብዛ ውድድር ካብ ድማ ኤቨን የማነ 10ይ፣ ኣኽሊሉ ገብረህይወት መበል 11፣ ያፌት ሙልጌታ መበል 26 ተርታ ክሕዝ እንከሎ ሜሮን ተሸመን ሚልክያስ ማእከለን ውድድር ኣቋሪጾም እዮም። ኣብ 2023 ኣብ ዝተኻየደ ግራንድ ፕሪክስ ዴ ላ ቪለ ዲ ላጀር ኣባል ሃገራዊት ጋንታ ኤርትራ ሜሮን ተሸመ ንዕዉት ናይ ዓመት ዮሴፍ ሬጉጉ ስዒቡ ካልኣይ ተርታ ሒዙ ምንባሩ ኣይርስዕን። ዙር ሕቡራት ኢማራት ዓረብ ሓሙስ 20 ለካቲት ብራብዓይ መድረኹ ቀጺሉ። ኣብዛ ራብዐይቲ መድረኽ ተቐዳደምቲ 181 ኪሎ ሜትር ዝርሕቀታ ንናይ ሽኳ ተቐዳደምቲ ኣርባሒ ዝነበረት መድረኽ እዮም ኣካይዶም። ኣማኑኤል ገብረ እግዚኣብሔር ኣብ ጎድኑ ኣብ ዝህሉ ናይ መድረኽ ዓወት ኣብ ትሕዝትኡ ዝወስዶ ኢጣልያዊ ኣባል ሊድል ትሬክ ጆናታን ሚላን ድማ ነዛ ውድድር ንክልተ ቤልጂማውያን ክኢላታት እታ ውድድር ናይዚ ግዜ ኣባል ኩክስቴፕ ጆርዲ ሚዩስን ኣባል ኣልፔስን ጃስፐር ፊሊፕሰንን ብጸቢብ ስዒሩ ንውድድሩ ብ4 ሰዓት 3 ደቂቕን 1 ካልኢትን ብምዝዛም ካልኣይ ናይ መድረኽ ዓወቱ ኣብዚ ውድድር ኣመዝጊቡ። ኤርትራዊ ኦሎምፒካዊ ኣማኑኤል ገብረ እግዚኣብሔር ኣብዛ መድረኽ እውን ከም ወትሩ ንዝሃደማ ጉጅለታት ኣብ ምልቃብ ብዝገበሮ ሓያል ናይ ጋንታ ስራሕ ኣብ መወዳእታ ብዓወት ጆናታን ሚላን ተኻሒሱ። ብ4 ደቂቕን 15 ካልኢትን ድሒሩ መበል 126 ተርታ ሒዙ ድማ ሕንጻጽ ረጊጹ። መራሒ ናይዚ ውድድር ታዴ ፖጋቻ ድማ ካብ ዕዉት ሚላን ግዜ ከይከሰረ መበል 46 ተርታ ሒዙ ኣትዩ። ጆናታን ሚላን ድምር ናይ ፕሮፌሽናል ዓወቱ ናብ 18 ዓወታት ኣበሪኹ። በዚ መሰረት ስሎቬናዊ ታዴ ፖጋቻ ብ12 ሰዓትን 23 ደቂቕን 42 ካልኢትን መሪሕነት ዙር ሕቡራት ኢማራት ዓረብ ዓቂቡ። ዕዉት ካልኣይ መድረኽ ብሪጣንያዊ ኣባል ኢኒዮስ ጆሽዋ ታሊንግ ብ18 ካልኢታት ድሒሩ ካልኣይ፣ ስጳኛዊ ኣባል ሙቪስታር ፓብሎ ካስትሬሎ ድማ ብ23 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረ እግዚኣብሔር ብ11 ደቂቕን 30 ካልኢትን ድሒሩ መበል 56 ተርታ ተሰሪዑ ኣሎ። ዕዉት መድረኽ ጆናታን ሚላን ብ41 ነጥቢ ፖጋቻ ወሲድዋ። ንዝሓደረ ቀጠልያ ማልያ ዳግማይ ተረኪብዋ። ስሎቬናዊ ታዴ ፖጋቻ ብ33 ነጥቢ ካልኣይ፣ ኒውዚላንዳዊ ፊን ፊሸር ብላክ ብ25 ነጥቢ ሳልሳይ ተርታ ሒዙ ኣሎ። ብሪጣንያዊ ጆሽዋ ታርሊንግ መሪሕነት ብሉጽ መንእሰይ ዓቂቡ ወጺኡ። ስጳኛውያን ኣባላት ሙቪስታር ፓብሎ ካስትሬሎን ኢቫን ሮሚዮን ብልዕሊ ሓሙሽተ ካልኢታት ድሒሮም ይኽተልዎ። ብጋንታ ኢኔስ ሙቪስታር ኢጂቲኣር ኣኸቲላ ቀዳመይቲ ኮይና ትመርሕ ኣላ። ዙር ሕቡራት ኢማራት ዓረብ ዓርቢ 21 ለካቲት ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 160 ኪሎ ሜትር ዝርሕቀታ ውድድር ከካይዱ እዮም። ረቡዕ 19 ለካቲት ብቐዳማይ መድረኹ ኣብ ዝፈለመሉ ብኣገራሚ መልክዑ ንቐዳመይቲ መድረኹ ዝሰረዘ ቮልታ ኣልጌርቨ ሓሙስ 20 ለካቲት ኣዳለውቲ ናይቲ ውድድር ኣብ ቀዳማይ መድረኽ ንዘጋጠመ ኣብዚ ምዕቡል ዘመን ከጋጥም ዘይትጽበዮ ጌጋ ሓላፍነት ወሲዶም እዮም። እቲ ውድድር ካብ ካልኣይ መድረኽ ክጅምር ቀጠልያ መብራህቲ ወሊዖም። ኣብዛ መድረኽ ድማ ተቐዳደምቲ ካብ ላጓ ተበጊሶም ኣብ በሪኽ ዓቐብ ኣልቶ ዳ ፎያ ዝዛዘም 177.6 ኪሎ ሜትር ዝርሕቀቱ ውድድር እዮም ኣካይዶም። እዛ መድረኽ ብኹርባታት ጀሚራ ኣብ ተሪር ዓቐብ ኣልዳ ዳ ፎያ ትዛዘም ምንባራ ንከም ቢንያም ግርማይ ዝኣመሰሉ ናይ ቀጥታ ውድድር ክኢላታት ተርብሕ መድረኽ ብዘይምንባራ እቶም ኣብ ዓቐብ ምንብናብ ናይ ግዜ ነዚ ውድድር ንምዕዋት ዝመፁ ተቐዳደምቲ ክረብሑላ እትምጥን መድረኽ እያ። ኣብ ቀዳመይቲ መድረኽ ንቢንያም ግርማይ ንምዕዋት ርሕፅ ውዒላ ረሃፃ ከንቱ ዝኾና ኢንተርማርሸ ድማ ኣብዛ መድረኽ ቢንያም ግርማይ ብኸመይ ካብ ገደብ ግዜ ናይዛ መድረኽ ከየውፅአ ውድድሩ ይዛዝም ዝብል ናይ ጋንታ ስራሕ ሒዛ እያ ኣትያ። እዛ መድረኽ ክትዛዘም 8 ኪሎ ሜትር ምስ ተረፎ ንቀዳመይቲ ጉጅለ ዘጥቅዓ ስዊዘርላንዳዊ ኣባል UAE ያን ክሪስተን ድማ ንውድድሩ ብ4 ሰዓትን 28 ደቂቕን 44 ካልኢትን ብምዝዛም ዕዉት ካልኣይ መድረኽ ቮልታ ኣልጌርቨ ኮይኑ ራብዓይ ናይ ፕሮፌሽናል ዓወት ዝተጎናጸፈ ያን ክርስቲያን ኣብ ታሪኽ ቮልታ ኣልጌርቨ ናይ መድረኽ ዓወት ዝተጎናጸፈ ራብዓይ ስዊዘርላንዳዊ ኣባል ዩያን ተቐዳዳማይ ንምዃን ክኢሉ። ወዲ ጋንትኡ ፖርቱጋላዊ ጃኦ ኣልሜዳ ብተመሳሳሊ ግዜ ድሕሩ ካልኣይ ተርታ ክሕዝ እንከሎ ቤልጂማዊ ኣባል ኢኒዮስ ላውደር ዴ ፕላስ ድማ ብሸውዓተ ካልኢታት ድሕሩ ሳልሳይ ተርታ ሒዙ። ነዚ ውድድር ክዕወተሉ ብቐዳምነት ተሓጽዩ ዝርከብ ዴንማርካዊ ኣባል ቲም ቪዝማ ዮናስ ቪንጋርድ እዩ። ኣብ 10 ካልኢታት ድሕሩ ድማ ሻድሻይ ተርታ ክሕዝ እንከሎ ስሎቬናዊ ኣባል ሬድ ቡል ቦራንስክሮ ፕሪሞዝ ሮግሊች ድማ ብ13 ካልኢታት ድሕሩ ታሽዓይ ተርታ ሒዙ ሕንጻጽ ረጊጹ። በዚ መሰረት ያን ክርስቲያን ኣብ ካልኣይ መድረኽ ናይ መድረኽ ዓወቱ ብምምዝጋብ ስዒቡ ነዚ ብዘይ መርሓ ናይ ካልኣይ መድረኽ ዝኣተዎ ቮልታ ኣልጌርቨ ብመሪሕነት ክቕልሶ ጀሚሩ። ወዲ ጋንትኡ ፖርቱጋላዊ ጃኦ ኣልሜዳ ብኣርባዕተ ካልኢታት ድሕሩ ካልኣይ፣ ቤልጂማዊ ላውረን ዴ ፕላስ ብ13 ካልኢታት ድሕሩ ሳልሳይ፣ ዮናስ ቪንጋርድ ድማ ብ20 ካልኢታት ድሕሩ ሻድሻይ፣ ፕሪሞዝ ሮግሊች ድማ ብ23 ካልኢታት ድሕሩ ታሽዓይ ተርታ ሒዙ ኣሎ። ብነጥቢ ያን ክርስቲያን ብ15 ነጥቢ ቀዳማይ፣ ጃኦ ኣልሜዳ ብ12 ነጥቢ ካልኣይ፣ ላውረንስ ዴ ፕላስ ድማ ብ10 ነጥቢ ሳልሳይ ተርታ ሒዙ ኣሎ። ያን ክርስቲያን ብ12 ነጥቢ መሪሕነት ኣንበሳ ሓቐፍ ቮልታ ኣልጌርቨ ወኒኑ። ኣርጀንቲናዊ ኒኮላስ ስቲቫኒ ብተመሳሳሊ 12 ነጥቢ መዓልቲ ተበሊጹ ካልኣይ፣ ፈረንሳዊ ኣባል ቲም ፒክኒክ ሮማይን ባርዴት ብ10 ነጥቢ ሳልሳይ ተርታ ሒዙ ኣሎ። ብጋንታ ኢኒዮስ መሪሕነት ናይዚ ውድድር ተረኪባ ናብ ሳልሳይ መድረኽ ኣቕኒዓ። ቮልታ ኣልጌርቨ ዓርቢ 21 ለካቲት ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 183.5 ኪሎ ሜትር ዝርሕቀታ ውድድር እዮም ክሽፍኑ። ቤልጂማዊ ኣባል ሎቶ ኣርናው ዲላይ ኣብ ቀዳማይ መድረኽ ኣብ ቮልታ ኣልጌርቨ ዘጋጠመ ምኻድ ጌጋ መንገዲ ዓባይ ጉጅለ መሊክቱ ብዝሃቦ ሓሳብ እቲ ጌጋ ናይ ተቐዳደምቲ ደኣ እምበር ናይ ኣካየድቲ ናይቲ ውድድር ከም ዘይነበረ ገሊጹ። ንሱ ኣብ መግለጺኡ ኣቐዲምና ንመዛዘሚ ቦታ ናይታ መድረኽ ዳህሳስ ኣካይድና ምንባርና ኩሉ ጽኒዕና ኢና ናብቲ ውድድር ኣቲና። ኣብ ግዜ ጸወታ ዓባይ ጉጅለ ናብ ጸጋማይ ወገን ክትከይድ እናተገበኣ የማናይ መስመር ሒዛ ጉዕዞኣ ቀጺላ። ስለዚ ምስታ ዓባይ ጉጅለ ኢኻ መንገድኻ ክትቅጽል ዘለካ። እንተዘይኮይኑ ኣብ ልዕሊ ዝተረፉ ተቐዳደምቲ ሓደጋ ከተስዕብ ትኽእል ኢኻ። እቲ ንዓባይ ጉጅለ ዝመርሕ ዝነበረ ተቐዳዳማይ እዩ ነተን ሞተር ብሽክለታት ተኸቲልወን። ኩሉ ተቐዳዳማይ ብሽክለታ ባዕዳ ናብ መዛዘሚ ውድድር ከም ዘይትወስደካ ይፈልጥ እዩ። እቶም ኣካየድቲ ዝሕተትሉ ፍጻሜ ኣይነበረን። ከም ተቐዳደምቲ ኣብዚ እዋን ዓጢቕናዮ ዘለና ቴክኖሎጂ ንመወዳደሪ ቦታ ኣበይ ይጅምርን ይዛዝምን ክንፈልጠሉ ንኽእል መሳርሒ ዓጢቕና ኢና፣ እዚ ዳግማይ ከጋጥም የብሉን ክብል ገሊጹ። ካብቲ ዘገርም ተቐዳዳማይ ንዓባይ ጉጅለ ሒዙ መንገዲ ዝተጋግየ ነዚ ኣቐዲሙ ርእይቶኡ ክህብ ዝጸንሐ ቤልጂማዊ ኣርናውድ ዲላይ ወዲ ጋንትኡ ዝኾነ ጃራድ ሪዝነርስ እዩ። እዚ ተቐዳዳማይ ነቲ ፍጻሜ ምልክት ድሕሪ ምስራዝ ናይ ጸወታ ኣብ ዝሃቦ ሓሳብ ዓቢ ጌጋ እዩ ተፈጺሙ፣ ልክዓዊ ሓባሪ ኣይነበረን። ብልክዕ ኣብ ነፍሲ ወከፍ ኩርናዓት መጋረዲ ጽርግያ ዝኾኑ ሓጺን ኣይረኣኹን። ኩልና ኢና ተደርቢሽና። ኩላ ዓባይ ጉጅለ ዝነበረ ተቐዳዳማይ ከረጋግጾ ዝኽእል እንተ ደኣ ኣሎ ኮይኑ እቲ መንገዲ ንጹር ዘይምንባሩ እዩ ክብል ገሊጹ። ኣሰልጣኒ ዩኤኢ ኢማራትስ ማሪዮ ጊያቴኒ ስሎቬናዊ ነቲ ብትሕምትሒም ኮኸብ ተቐዳዳሚ ብሽክለታ ታዴ ፖጋቻ ኣብ ጂሮ ዲጣልያ ኣይሳተፍን እዩ ክበሃል ዝጸንሐ ወግዕታት ሓቂ ምዃኑ ረጋጊጹ። ብዘይካዚ እቲ ኣሰልጣኒ ጉዳይ ህላውነት ፖጋቻ ኣብ ቮልታ ስጳኛ እውን እቲ ውሳነ ግዜ ብዘይምሕላፉ ርግጸኛ ከም ዘይኮነ ገሊጹ። ንሱ ኣብ መግለጺኡ ፖጋቻ ኣብ ጂሮ ዲ ኣይክሳተፍን እዩ። ብሕጂ ኢና ፖጋቻ ኣብ ቮልታን ኣብ ቱርን ወይ ድማ ኣብ ቱር ጥራይ ክሳተፍ ክንፈልጥ። ኣብ ምጅማር ናይዚ ሓድሽ ዓመት ውድድር ተመርኪስና ኣብ ዝቕጽሉ ውሑዳት ሳምንታት ኣብ ሓደ ውሳነ ክንበጽሕ ኢና ክብል ምስ ሌ ኤኩፕ ኣብ ዘካየዶ ቃለ መሕትት ገሊጹ። በዚ መሰረት ፖጋቻ ክሳብ ዙር ፈረንሳ ኣብ ናይ ሓደ መዓልቲ ናይ ክላሲክ ውድድር ክጽመድ እዩ። ኣብቲ ዝሓለፈ ዓመት ኣብ ቦኽሪ ስታፌኡ ሽዱሽተ ናይ መድረኽ ዓወታት ኣሰንዩ ማልያ ሮዛ ዝዓተረሉን ጂሮ ዲ ኢጣልያ ከም ዘይሳተፍ ርጉጽ ኮይኑ ኣሎ። በዚ መሰረት ፖጋቻ 8 መጋቢት ኣብ ስታንድ ቢያንቺ፣ 22 መጋቢት ኣብ ኤሲ ሚላን ሳንሬሞ፣ 28 መጋቢት ኣብ ስሪ ላክስ ክላሲክ፣ 30 መጋቢት ኣብ ገነት ወልቨልገም፣ 6 ሚያዝያ ኣብ ዙር ፋላንደርስ፣ 20 ሚያዝያ ኣብ ኣምስተል ጎልድ ሬስ፣ 23 ሚያዝያ ኣብ ፍሌቼ ዋሎን፣ 27 ሚያዝያ ኣብ ሌጄ ባስቶን ሌጄ፣ ካብ 8 ክሳብ 15 ሰነ ኣብ ክራይተሪም ዶፊነ፣ ካብ 5 ክሳብ 28 ሓምለ ኣብ ዙር ፈረንሳ፣ ካብ 21 ክሳብ 28 መስከረም ድማ ኣብ ቻምፒዮን ዓለም ሩዋንዳ ክሳተፍ እዩ። ሉዊስ ሩቢያለስ ተቐጺዑ። ፕሬዚደንት ፌደሬሽን ኩዕሶ እግሪ ስጳኛ ነበር ሉዊስ ሩቢያለስ ብጾታዊ ትንኮሳ ገበነኛ ኮይኑ ተረኺቡ። እቲ በዓል ስልጣን ነበር ስጳኛ ዋንጫ ዓለም ደቂ ኣንስትዮ ድሕሪ ምዕዋት ኣብ ዘይፈቓዳ ጀኒፈር ሄርሞሶ ዝተባህለት ተጻዋቲት ኣብ ከንፈራ ምስዓሙ ተኸቲሉ ጉዳዩ ኣብ ክሲ ከም ዝነበረ ይፍለጥ። ኣብዚ እዋን እዚ እቲ ቤት ፍርዲ ንሉዊስ ሩቢያለስ ገበነኛ ኮይኑ ስለ ዝረኸቦ ልዕሊ 10,000 ዩሮ መቕጻዕቲ ክኸፍል ኣዚዙ ኣሎ። ብተወሳኺ ጀኒፈር ሄርሞሶ ንሓደ ዓመት ከይረኽባን ካብኣ ውሽጢ 200 ሜትሮ ከይመጻን ከም ዝተኸልከለ ይግለጽ። ኩባርሲ ኣሰንሲዮ ኣብ ገለ ተጻወትቲ መስበርቲ ምስ ዘጋጥም መንእሰያት ተጻወትቲ ይመጹ እሞ ንዓለም ኩዕሶ እግሪ ብቕዓቶም ክርእዩ ይጅምሩ። ብፍላይ ኣብ ዓበይቲ ጋንታታት መንእሰያት ተጻወትቲ ናይ ጸወታ ግዜ ንምርካብ ይቃለሱ። ስለዚ ናይ ሲኒየር ተጻወትቲ መስበርቶም ነቶም ሓደስቲ መንእሰያት ተጻወትቲ እቲ መስበርቲ ዘምጽኣሎም ዕድል ይጠቀሙሉ፣ ማለት ዓቢ ዕድል ይኸፍተሎም። ራውል ኣሰንሲዮ 22 ሓያል ተኸላኻላይ ኮይኑ ዕድል ክወሃቦ ከሎ ክጻወት ከም ዝግብኦ ክርእን ብዘእምን መንገዲ ልዑል ብቕዓት ከርእየናን ጸኒሑን ኣሎን። ብዝበለጸ ካብ ኩዕሶ ወጻኢ ዝገብሮ ናይ ምክልኻል ክእለት ኣዝዩ ደናቒ እዩ። ብፍላይ ትማሊ ናብ ማን ሲቲ ናብ ማእከል መስመር ናብ ማእከል ሜዳ ምጽግዖም ርእዩን ኣስተውዒሉን ነዋሕቲ ኳዕሳሱ ናብ ኪልያን ምባፐ ክድርብየሉ ከሎ ገና ጸወታ ካብ መጀመርያ ንማን ሲቲ ኣዝዩ ኣብ ሽግር ኣእትይዎም እዩ ኣምስዩ። ማዕረ ክንደይ ምስ ኩዕሶ ምቾት ዘለዎ ነዋሕቲ ኳዕሳሱ ጽቡቕ ናይ ምቕባል ፍሉይ ብቕዓትን ከም ዘለዎ ኣመስኪሩ እዩ። ሃገራዊት ጋንታ ስፓኛ ምስ ሓድሽ ወለዶኣ እንደገና ንኩዕሶ እግሪ ዓለም ክትዕብልል ዓቕሚ ኣለዋ። ኩባርሳ ኣሰንሲዮ ዝበሃል ተኸላኻላይ፣ ፔድሮ፣ ጋቪ፣ ካልኦት ብሉጻት መንእሰያት ተጻወትቲ ሓዊስካ ናይ ዓወት ታሪኽ ክትደግም እያ ዝብል ንኩዕሶ እግሪ ስፓኛ ብቐረባ ዝከታተልዎን ኣፍልጦ ዘለዎም ብተደጋጋሚ ይዛረቡ። ሮማ ናብ ዝቕጽል ዙር ሓሊፋ። ሮማ ብኣውዲእካ ምሕላፍ ኤሮፓ ሊግ ንፖርቶ 3 ብ2 ረቲዓታ። ናይ ሮማ ናይ ዓወት ሸቶታት ዘመዝገቡ ፓውሎ ዲባላ፣ ፒሲሊኒ እዮም። ሮማ ንፖርቶ ብድምር 4 ብ3 ብምስዓር ናብ ዙር 16 ሓሊፋ። ክለብ ሮማ ኣብ ዙር 16 ኣንጻር ክለባት ኣትለቲኮ ቢልባኦ ወይ ላዚዮ ክትገጥም እያ። ኣብ ካልእ ጸወታ ጋላታሳራይ ኣንጻር ኣልክማር ገጢመን ብናይ ሓባር ዓወት 2 ብ2 ተፈላልየን። ጋላታሳራይ ብድምር 6 ብ3 ብኣልክማር ስለ ዝተሰዓረት ካብ ኤሮፓ ሊግ ተኣልያ። ዘገርም ባህሪ ካብ ተጻወትቲ። ፍሊክስ ናብ ቸልሲ ክመጽእ ከሎ ኣነ ደጋፊ ዲደር ድሮግባ እየ ነይረ። ላምፓርድ ኣርኣያ ኢሉ። ፍሊክስ ናብ ሚላን ምስ በጽሐ ኣብ 8 መዓልታት ጥራይ ጸኒሐ። ሓቂ ንምዝራብ ግን ምስ ሚላን ኣብ ፍቕሪ ወዲቐ ኣለኹ ኢሉ። ሳንቾ ናብ ማንቸስተር ዩናይትድ ምስ መጸ ሕልመይ ምስ ዓባይ ክለብ ክጻወት እዩ ነይሩ። ናብ ቤካም ኣድናቒ እየ ኢሉ። ሳንቾ ናብ ቸልሲ ምስ መጸ ናብ ቸልሲ ብምምጸኣይ ተሓጒሰ። ዲደር ድሮግባ ኣርኣያ እዩ ነይሩ ኢሉ። እቶም እትዝክርዎም ተጻወትቲ ንወስኸሎም። ጋዜጣ ዴይሊ ስታር ኣብ ክራማት ካብ ማን ሲቲ ክወጹ ብሉጻት ተጻወትቲ ዝርዝር ኣውጺኣ ኣላ። ኬቨን ደብሩይን፣ በርናርዶ ሲልቫ፣ ጆን ስቶንስ፣ ማቴዎ ኮቫቺች፣ ኤልካይ ጉንዶጋን፣ ኤደርሰን፣ ጃክ ግሪሊሽን ኩሎም ካብ ማንቸስተር ሲቲ ክወጹ ትጽቢት ይግበር። ሞሪኖ ራኔሪ ኣብ ታሪኽ ናይ ሊግ ዝበለጸ ኣሰልጣኒ እዩ። ፖርቱጋላዊ ኣሰልጣኒ ጆሴ ሞሪኖ ንኣሰልጣኒ ክላውዲዮ ራኔሪ ኣብ ታሪኽ ፕሪምየር ሊግ እንግሊዝ ብሉጽ ኣሰልጣኒ ክብል ገሊጽዎ። ምስ ማንቸስተር ዩናይትድ ወይ ማንቸስተር ሲቲ ሓሙሽተ ወይ ሽዱሽተ ዋንጫ ሊግ ምዕዋት ጽቡቕ ስራሕ እዩ። ድሕሪ ሞሪኖ ሌስተር ሲቲ ሒዝካ ግን ዓቢ ነገር ኢሉ። ጆሴ ሞሪኖ ወሲኹ ክላውዲዮ ራኔሪ ኣብ ታሪኽ ፕሪምየር ሊግ ዝበለጸ ኣሰልጣኒ ኢሉ። ኣብ መንጎ ሰር ኣሌክስ ፈርጉሰንን ፐፕ ጓርዲዮላን ዝበለጸ ኣሰልጣኒ ፕሪምየር ሊግ መን ምዃኑ ምስ ተሓተ ጆሴ ሞሪኖ ንዓይ ክላውዲዮ ራኔሪ ክብል መልሲ ሂቡ። ሰር ኣሌክስ ፈርጉሰን ፐፕ ጓርዲዮላን ከተነጻጽሮም ኣጸጋሚ እዩ ክብል ክልቲኦም ካብ ዝተፈላለየ ወለዶ ዝመጹ ኣሰልጠንቲ እዮም ክብል ሞሪኖ ገሊጹ። ፖርቱጋላዊ ሞሪኖ ካብ ናይ ገዛ እንስሳታት ድሙ ዶ ከልቢ ትመርጽ ተባሂሉ ምስ ተሓተተ ከልቢ ደስ ይብለኒ፣ ድሙ እውን ኣይጸልኣን እየ፣ ኣነ ዞማ ኣይኮንኩን ኢሉ። ኩርት ዞማ ቅድሚ ሓደ ዓመት ንሓንቲ ድሙ ድሕሪ ምቕጥቃጡ ከም ዝተቐጽዐ ይፍለጥ። ኑነዝ በፍጹም ተስፋ ቆሪጸ ኣይትርእዩንን ኢኹም። ኣጥቃዒ ሊቨርፑል ዳርዊን ኑነዝ ኣብዚ ሕጂ እዋን ኣብ ጽቡቕ ደረጃ ከም ዘይርከብ ኣብ ማሕበራዊ መራኸቢታት ገጹ ገሊጹ። ዳርዊን ኑነዝ ኣብ ናይ ትማሊ ጸወታ ኣንጻር ኣስቶን ቪላ ብርክት ዝበሉ ዕድላት ማለርትን ሸቶታት ክኾና ዝኽእላ ኳዕሳሱ ብምዃኑ ተነቒፉ። ቅድሚ ሒደት ሰሙናት ኣብ ጽቡቕ ቁመና ኣይነበርኩን፣ ሕጂ ግን ኣብ ሕማቕ ቁመና ኣይኮንኩን ዘለኹ ኣብ ኤክስ ማሕበራዊ መራኸቢታት ገጹ ገሊጹ። ኑነዝ ዋላ እንተወደቕኩ ክትንስእ እየ፣ ግን ተስፋ ቆሪጸ ኣይትርእዩንን ኢኹም ድሕሪ ምባል ክሳብ ኣብ ሊቨርፑል ክሳብ ዘለኹ ናይ መወዳእታ ህሞት ኩሉ ዓቕመይ ክህብ እየ ኢሉ። ብሉጽ ተጻዋታይ ናይ ሰሙን ዕላዊ ኮይኑ። ኣብ መፋርቕ ሰሙን ዝተኻየደ ጸወታታት ኣውዲቕካ ምሕላፍ ቻምፒዮን ሊግ ኤውሮጳ ስዒቡ ካብ ሕጹያት ብሉጽ ተጻዋቲ ናይ ሰሙን ተመሪጹ። በዚ መሰረት ኣጥቃዒ ሪያል ማድሪድ ፈረንሳዊ ኪልያን ምባፐ ብሉጽ ተጻዋታይ ቻምፒዮንስ ሊግ ተባሂሉ ተሸሊሙ ኣሎ። ስጳኛዊት ክለብ ሪያል ማድሪድ ኣብ ልዕሊ ማንቸስተር ሲቲ ኣብ ዘመዝገበቶ ዓወት ኪልያን ምባፐ ሰለስተ ሸቶታት ብምምዝጋብ ሃትሪክ ከም ዝሰርሐ ኣይርሳዕን። ኮዲ ጋክፖ ንጸወታ ኣንጻር ማን ሲቲ ክረክብ እዩ። መርሲሳይድ ክለብ ሊቨርፑል ኣጥቃዒ ኮዲ ጋክፖ ኣብ ናይ ሰንበት ጸወታ ኣንጻር ማን ሲቲ ኣጠራጣሪ እዩ። ኣብዚ ጉዳይ ርእይቶ ዝሃበ ኣሰልጣኒ ኣርነ ስሎት 100% ርግጸኛ ከም ዘይኮነ ገሊጹ። ኣሰልጣኒ ኣርነ ስሎት ክኸውን ተስፋ እገብር፣ ርግጸኛ ግን ኣይኮንኩን፣ ንኽምለስ ቀሪቡ ኣሎ፣ ግን ክንሪኦ ኢና ኢሉ። እዚ ከምዚ ኢሉ እንከሎ ኣሰልጣኒ ኣርነ ስሎት ኮነር ብራድሊ ካብ ጸወታ ኣንጻር ማንቸስተር ሲቲ ወጻኢ ምዃኑ ኣረጋጊጹ። ቫን ፔርሲ ምስ ፈይኖርድ ተሰማሚዑ። ኣጥቃዒ ኣርሰናል ማንቸስተር ዩናይትድ ነበር ሆላንዳዊ ሮቢን ቫን ፐርሲ ንሆላንዳዊት ክለብ ፈይኖርድ ብሓላፍነት ክሕዝ ኣብ ስምምዕ ከም ዝበጽሐ ተገሊጹ። እዚ ወዲ 41 ዓመት ኣሰልጣኒ ሮቢን ቫን ፐርሲ ንክለብ ፈይኖርድ ክሳብ 2027 ከሰልጥን ከም ዝተሰማምዐ ጋዜጣ ዘ ኣትለቲክ ጸብጺቡ። ተሓጋዚ ኣሰልጣኒ ማንቸስተር ዩናይትድ ነበር ሬኔ ሃክ ተሓጋዚ ኣሰልጣኒ ሮቢን ቫን ፐርሲ ኮይኑ ተመዚዙ። ክለብ ፈይኖርድ ቅድሚ ሒደት መዓልታት ኣብ ቻምፒዮን ሊግ ኢጣልያዊት ክለብ ኤሲ ሚላን ስዒራ ናብ ኣውዲቕካ ምሕላፍ ኣብ ዙር 16 ከም ዝሓለፈት ይፍለጥ። ሉካስ ፓኬታ ኣንጻር ኣርሰናል ኣይክስለፍን እዩ። ዌስትሃም ዩናይትድ ጽባሕ ሰንበት ኣብ ፕሪምየር ሊግ ኣንጻር ኣርሰናል ኣብ ትገብሮ ጸወታ ቁልፊ ተጻዋታይ እታ ጋንታ ከም ዘይስለፍ ይግለጽ ኣሎ። ኣሰልጣኒ ግሬም ፖተር ብራዚላዊ ኣከፋፋሊ ሉካስ ፓኬታ ኣብዚ ጸወታ ከም ዘይሳተፍ ኣረጋጊጹ። ሉካስ ፓኬታ ኣብ እዋን ልምምድ ምስ ወዲ ጋንትኡ ኣሮን ዋን ቢሳካ ኣብ ዘጋጠሞ ግጭት ማህረምቲ ከም ዘጋጠሞ ጋዜጣ ዘ ኣትለቲክ ሓቢሩ። ኣርነ ስሎት ክቕጻዕ እዩ። ኣሰልጣኒ ሊቨርፑል ኣርነ ስሎት ድሕሪ ደርቢ መርሲሳይድ ብዘርኣዮ ብዘይግቡእ ተግባራዊ ምኽንያት ዝቐረበሉ ክሲ ከም ዝተቐበሎ ተገሊጹ። እዚ እቲ ኣሰልጣኒ ድሕሪ ጸወታ መርሲሳይድ ደርቢ ምዝዛሙ ቀይሕ ካርድ ተዋሂቦ ከም ዝነበረ ዝፍለጥ ኮይኑ፣ እቲ ኣሰልጣኒ ድሕሪ ዝተወሰነ መዓልታት ዝገበርክዎ ይጠዓስ ክብል ተሰሚዑ ነይሩ እዩ። ኣብዚ እዋን እዚ እቲ ኣሰልጣኒ ነቲ ኣብ ልዕሊኡ ዝቐረበ ክሲ ተኣሚኑ ኣሎ። FA ድማ ኣብ ቀጻሊ ዝግብኦ መቕጻዕቲ ንምውሳን ኣብ ሓሳብ ከም ዘሎ ብቀረባ መዓልታት ክግለጽ ምዃኑ ሓቢሩ ኣሎ። ኣሰልጣኒ ኣርነ ስሎት ንዝቕጽል ጸወታን ዝተወሰነ ቁሩብ ጸወታ ናይ እገዳ መቕጻዕቲ ክብየነሉ ትጽቢት ይግበር። ጃስቲን ኢን ደገፍቲ ማንቸስተር ዩናይትድ። 9 መጋቢት ማንቸስተር ዩናይትድ ኣንጻር ኣርሰናል ኣብ ዘካየዶ ጸወታ ዝኾነ ደጋፊ ናብ ሜዳ ክኣቱ ከም ዘይፍቀደሎም ኣፍሊጦም። እዚ ድማ ኣንጻር ስድራ ግሌዘር ዝገልጽዎ ተቃውሞ እዩ ተባሂሉ። ደገፍቲ እታ ክለብ ድማ ኣብ መላእ ሃገር ንዝርከቡ ደገፍቲ ዩናይትድ ኣብታ መዓልቲ ኣብ ከባቢ ኦልትራፎርድ ኣብ ዝተኻየደ ሰላማዊ ተቃውሞ ክሳተፉን ወናብር ስታዲየም ኦልትራፎርድ ባዶ ክገብሩን ጸዊዖም። ሊዮነል ሜሲ ዘይተለመደ ሕቶ ኣእንጊዱ። ትማሊ ምሸት ሜጀር ሊግ ሶከር ኣብ ልዕሊ ስፖርቲንግ ካንሳስ ሲቲ 1-0 ብዝተዓወተሉ ግጥም ናይቲ ዕለት ዳኛ ነዚ ኣርጀንቲናዊ ኮኸብ ናይ ተጻዋታይ ባጅ መለለዪ ክህቦ ከም ዝሓተቶ ተገሊጹ። ናይ ሜሲ ባጅ መለለዪ ኣብ ኩዕሶ እግሪ ዓለም ተጻወትቲ ብደገፍቲ ማሕበረሰብ ስፖርት ልዑል ተደላዪ ምዃኑ ይፍለጥ። እቲ ሜክሲካዊ ዳኛ ማርኮ ኣንቶኒዮ ኦርቲዝ ናቫ ናይ መወዳእታ ፊስካ ድሕሪ ምንፍሑ ናብ ተዓዋቲ ዋንጫ ዓለም 2022 ቀሪቡ ነታ ባጅ መለለዪ ከም ዝሓተቶ ይግለጽ። ኣብ ቀዳማይ ዙርያ ዋንጫ ኮንካፍ እታ እንኮ ናይ ዓወት ሸቶ ዘመዝገበ ሜሲ እዩ። እዚ ወዲ 36 ዓመት ማእከላይ ዳኛ ኦርቲዝ ነታ ዝምነያ ክቡር ባጅ ክቕበል ድሕሪ ምሕታቱ ሜሲ ድማ ንሕቶኡ ብኣወንታ ብምቕባል ተሰማሚዑ ኣብ መቐየሪ ክዳን ክህቦ ምዃኑ ቃል ከም ዝኣተወሉ ይግለጽ። ኣርነ ስሎት ብዛዕባ ኣብ ማህረም ዘለዉ ተጻወትቲ ሊቨርፑል ዝሃቦ ትንታነ። ኮዲ ጋክፖ ልምምድ ኣይገበረን፣ እንተኾነ ግን ንናይ ሰንበት ጸወታ ክቐርብ ዝኽእል ይመስል። ኣብ መወዳእታ ደቂቕ ክውሰን እዩ። ብዛዕባ መስበርቲ ኮነር ብራድሊ ንዝምልከት ዝርዝራዊ ሓበሬታ የለን፣ እንተኾነ ግን ሰንበት ኣንጻር ማንቸስተር ሲቲ፣ ረቡዕ ድማ ኣንጻር ኒውካስል ክጻወት ብቑዕ ኮይኑ እንድሕር ኣርኪቦ ኣዝዩ ዘገርም ምኾነ። ጆሴፍ ጎሜዝ ብዘጋጠሞ ማህረምቲ መጥባሕቲ ስለ ዝገበረ እዛ ዓመተ ስፖርት ቅድሚ ምዝዛሙ ድሕሪ ቁሩብ ግዜ ክምለስ ትጽቢት ይግበር። ኩሎም ዝተረፉ ካልኦት ተጻወትቲ ሊቨርፑል ክሳብ ሕጂ ንጸወታ ሙሉእ ናይ ጥዕና ኩነታት ይርከብ እዩ። ሮድሪጎ ዲፖል ብዛዕባ ሮናልዶን ሜስን። ሮናልዶ ብዓለም ዝበለጸ ተጻዋታይ ዓለምን ብሉጽ ናይ ኩሉ ግዜን እዩ ምባሉ እንታይ ትብል? ሮድሪጎ ዲፖል ኣነ ክትዕ ክለዓል ከም ዝደለ ይደሊ፣ ብሜላ ክምልስ ኣለኒ። እንተኾነ ግን ኩዕሶ ዝፈልጥ ወይ ዝርዳእ ሰብ ከም ሜሲ ዝኣመሰለ ሰብ ከም ዘየለ ክርድኦ እዩ ዝብል ግምት ኣለኒ። እንታይ ከም ዝገበረ፣ እንታይ ከም ዝበጽሖ፣ ልዕሊ ኩሉ ድማ ኣብ ልቢ ሰባት ዝፈጠሮ ስምዒት ኩሉ ሰብ እዩ ዝፈልጦ። ብዛዕባ ዋንጫ ናይ ዓወታት ኣይዛረብን ኢና፣ ምኽንያቱ ዝገበሮ ሰባት ንኽርእይዎ ዝኾነ ይኹን ገንዘብ ክኸፍሉ ምግባር እዩ። ከመይ ገይሩ ንሓደ ተጻዋታይ ይሓልፎን ከመይ ገይሩ ኣሲስት ይገብርን ብምርኣይ ሊዮ ስነ ጥበብ እዩ። ክርስቲያኖ ሮናልዶ ብምውዳር ብፍኽክር ኣራዊት ፍሉጥ ሸቶ ኣመዝጋቢ እዩ። ሊዮነል ሜሲ ግን ጥበብ እዩ። ፖል ኣልቫረዝ። ኤውሮፓ ሊግ ፌነርባቸን ሪያል ሶሳይዳድን ኣብ ዝቕጽል ዙር ኣውዲቕካ ምሕላፍ ኤውሮፓ ሊግ ቦትአን ኣውሒሰን። ፌነርባቸ ኣብ ካልኣይ እግሪ ጸወታ ፕለይ ኦፍ ኣንጻር ኣንደርለክት ተጻዊታ ብናይ ሓባር ዓወት 2-2 ክትፈላለ ክኢላ። ክለብ ፌነርባቸ ብናይ ክልተ እግሪ ናይ ምልስ ጸወታ ብድምር 5-2 ተዓዊታ ምስ ላዕለዎት ሽዱሽተ ተጸንቢራ። ኣብ ካልእ ጸወታ ክለብ ላሊጋ ሪያል ሶሲዳድ ንሚድላንድ 5-2 ብምስዓር ናብ ዝቕጽል ዙርያ ሓሊፋ። ሪያል ሶሲዳድ ብድምር 7-3 ተዓዊታ። ኣያክስ ብዩኒየን ሴንት ጊሎይስን 2-1 ወላ እንተተሳዕረት ድምር ናይ መልሲ ጸወታ ውጽኢት 3-2 ብምምዝጋብ ናብ ዝቕጽል ዙር ሓሊፋ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም።